رايا مننت وتابخا عبد فعم علل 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 ملحسن يخو سلامتك سبر زينة حية سراويت تግራይ ንልዕሊ 10 መዓልትታት ወፍሪ ኣሉላ ኣባ ነጋ ከካይዶ ጽንሐ መጠነ ሰፊሕ ጸረ መጥቃዕቲ ልዕሊ 33,000 ሰራዊት ፋሽስቲ አብይ አሕመድ ካብ ጥቕሚ ወጻኢ ብምግባር ብመስተንክራዊ ዓወታት ተጸንቢሩ ተዛዚሙሎም መቐጸልታ ወፍሪ ኣሉላ ኣባ ነጋ ዝኾነም ብዕለት 16 ሰነ 2013 ዓመተ ምህረት ረፋድ ዝጀመረም ሰፊሕ መጥቃዕቲ ንክፍላተ ሰራዊት 23 24 25 ከምኡውን ሓደ ብርጌድን ክልተ በጦሎንን መበል 12 ክፍለ ሰራዊት ተረፍ መረፍ አባላት መበል 31 ክፍለ ሰራዊትን ናብ ሰራዊት ክሕወስ ተባሂሉ ካብ ክልል አምሓራ ዝመጸ ፍሉይ ሓይሊ አምሓራን ፋኖን ዝሓወሰም ልዕሊ 20,000 ሰራዊት ፋሽስቲ አብይ አሕመድ ተደምሲስሎ ብኻልእ ገጽ ካብ ሱሉልታ በአንፈት ላሊበላን ሰቆጣን ዝተበገሰ ሓደ ኮማንዶ ብርጌድን ፍሉይ ሓይልን ፋኖን አምሓራም ብጅግና ሰራዊትና ተጸፊዑ ዝመውት ሞይቱ ዝተረፈ ሓይሊ ድማ ተበታቲኑሎ ኣብዚ ፍሉይ መስተንክራዊ ጽንዓትን ጅግንነትን ዝተርኣየሉ ስርሒት ሰራዊትና ልዕሊ 18,300 ወተሃደራት ጸላኢን ትሞቱ 2,655 ድማ ተማሪኾም ኣለዉ ኣብዚ ዝተኻየደ በርቃው መጥቃዕቲ 1122 ሚሜ መድፍዕ 620 ሚሜ ሞርታር 3582 ሚሜ ሞርታር 623 307 ሮኬት ተወንጫፊ 81 ዶሽቃ 330 ብሬን ብዓሽሓት ዝግመት ስናይፐርን ክላሽንን ተማሪኹሎ ብተወሳኺ 338 መራኸብ ሬድዮን 247 ዝተፈላለያ ወተሃደራዊ መኻይንን ድማ ንብረት ሰራዊትና ኾይኑሎ ከምኡውን 6 መድፍዕ 307 ሮኬት ተወንጫፊ 323ን 59 መካይንን ድማ ከም ዝተቃጸላ ማእኸል ወተሃደራዊ ኮማንድ ሰራዊት ትግራይ ኣፍሊጥሎም ኣብዚ ካብ ዕለት 11 ሰነ 2013 ዓመተ ምህረት ጀሚሩ ልዕሊ 10 መዓልቲ ክካየድ ዝጸንሐ ወፍሪ ኣሉላ ኣባ ነጋም ብድምር ልዕሊ 33,000 ሰራዊት ፋሽስቲ አብይ አሕመድ ካብ ጥቕሚ ወጻኢ ኮይኑሎ ኣብዚ ወፍሪ 28,300 እንትሞቱ 6,011 ድማ ተማሪኾም ኣለዉ ከምኡውን ሓየት ሰራዊትና ብድምር 25,122 ሚሜ መድፍዕ 607 ሮኬት ተወንጫፊ 1320 ሚሜ ሞርታር 7882 ሚሜ ሞርታር 1623 142 ድሽቃ 630 ብሬንን ብዓሽሓት ዝግመት ክላሽንን 391 ዝተፈላለያ ወተሃደራዊ ተሽከርከርቲ ከምኡውን 747 ዝተፈላለያ መራኸቢ ሬድዮን ካብቲ ግፍዐኛን ድሁልን ሰራዊት ፋሽስቲ አብይ አሕመድ ተመንዚዑ ንብረት ሓየት ሰራዊት ትግራይና ኮይኑሎ ድምር ዝተቃጸለ ድማ 6 መድፍዕ 623 407 ሮኬት ተወንጫፊ 88 መካይንን ከም ዝኾነ ማእከል ወተሃደራዊ ኮማንድ ሰራዊት ትግራይ ኣፍሊጥሎ እዚ ንልዕሊ 4 መዓልቲ ለይትን ቀትርን ዝተኻየደም ብዓይነቱ ዝተፈለየ ሰፊሕ መጥቃዕቲ ጸላኢ መሊእኻ ንምቅባል ዝተገብረ ቃልሲ ናብ ልዑል ብራኸ ኣሰጋጊርዎሎ በርቃዊ መጥቃዕቲ ሓየት ሰራዊትና ምጽዋር ዘይከኣለ ዓምባኽ ሰራዊት ፋሽስቲ አብይ ድማ ካብ ሙሉእ ትግራይ ጉዕዝኡ ጠቕሊሉ ይሃድመሎ ድሕሪ ደጊሙውን ኣብ ዝኾነ ቦታን እዋንን ዝደለናዮ ምግባር ናብ እንኽእለሉ ሓድሽ ምዕራፍ ተሸጋጊርና ኣለና ብሄራዊ ክብርናን ሓርነትናን ክሳብ ዝረጋገጽ ድማ ወፍርታትና ብግድን ክቕጽል እዩ በዓል ጽኑዕ መትከልን ሓበንን ኩርዓትን ህዝቢ ትግራይ ዝኾንካ ሓየት ሰራዊትና እዚ ብዓይነቱ ዝተፈለየ ህልኽ ጽንዓትን ጸዋርነትን ዝሓትት ወፍሪ ብልዑል ጥበብን ብልሓትን ልዕሊ ግምትና ተዓዊትካ ኣለኻ መከራ ጻምእ ጥሜት ከይበድህካ ሰብ ክጻወሮ ይኽእል እዩ ተባሂሉ ካብ ዝግመት ንላዕሊ ኩሉ ተጻዊርካን ሓሊፍካን ነቶም ትማሊ ከም ሕሩጭ ተበቲኖም ሓንቲ ጋንታ ዘይመሉ እዮም ዝበሉኻ ግብዛት መን ምዃንካ ኣርኢኻዮምስ ታሪኽ ዘይርስዖ ቅያን ጅግንነትን እውን ፈጺምካ ኣለኻ ብስርሒትካ እውን እቲ ዝተገፍዐ ህዝብኻ
ጠስሚ ልቡክ ሰቲ ጌርካዮ ኣለኻ ብጽንዓትካ ጅግንነትካን ብልሓትካን ኣመራርሓ ማእኸል ወተሃደራዊ ኮማንድ ልዑል ሓበን ይስምዖ ሙሳን ክብርን ንኹሉ ተጋድላይ ትግራይ ክብል ወተሃደራዊ ኮማንድ ሰራዊት ትግራይ ገሊጹሎ እዚ ወፍሪ እዚ ብዝለዓለ ደረጃ ንኽዕወት ይኹን መጻኢ ቃልስና ክደምቕን ክበርህን መተካእታ ዘይብሉ ምንቅስቓስ ትገብር ዘለኻ ጽኑዕ ህዝብና ብመከራን ግፍዕን ፈተኽ ዘይብል ቃልስን ጽንዓትን መለለይኻ ፍልፍል ጅግንነትን ዝኾንካ ወረጃ ህዝብና ከም ብሌን ዓይንኻ እትሪኦም ንጹሃን ደቅኻ መሪቕካ ናብ መስዋእቲ ክወፍሩ ጌርካ ስንቂ ሰራዊትና ከይጎድል ወጋኣትና ኣብ ምልጋስን ምልዓልን ንዝተበተነ ጸላእ ድማ ክሳድ ዓጺኻ ክእረ ኣብ ምግባር ኮታስ ኣብ ጎኒ ደቅኻ ኮይንካ ጽንዓትን ዓወትን ሰራዊትና ክጉልበት ብኹሉ መዳይ ዝገበርካዮ ርብርብ ማእኸል ወተሃደራዊ ኮማንድ ሰራዊት ትግራይ ልዑል ክብርን ምስጋናን የቕርበልካ كم تحزي ساينساو مبرقا ودلهم وقبو سلكلة معليكا بستتات كمار عدهم مرأي مننت ودابيخا أو دفعهم علي ملحاسب يحيخو سلامتك بأركز زخبركم تملكتنا نحنا ون نتي جقنا حية سراويت تقراينا نتي عقلا من وحلون لخونا هزبنا هزب تقراي نملأ فتوتنان ندقف تزقالسنان بتي ترخيبو ذلو مستنكراوي عوت انكوا دس بلنا دس بلكم كنبل نفوتو حلواتنا ندحننتنا نبقل صمنا تقراي تسفر كم تحزي ساينساو مبرقا ودلهم وقبو سلكلة معليكا بستتات كمار عدهم مرأي مننت ودابيخا أو دفعهم علي